ናፍቖታውን ኣኽብሮታውን ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ሰላምን ጥዕናን ከኣ ንምነየልኩም። ተገዲስኩም ብምክትታልኩምን ሃናጺ ዝኾነ ርእይቶታትኩም ከምኡውን ምትብባዓትኩምን ስለ ዘይተፈለየና የቐንየልና፣ ክብረት ይሃበልና ንብል ብስም ኤሪትሪያን ሚድያ ኔትወርክን ብስም ኩሎም መሳርሕትናን። እሞ ሎሚ ኣቋሪጹ ዝጸንሐ ብዙሓት ከኣ ክቕጽል ዝጠለብኩሞ ዕላል ወዲ ጀበሊ ንቕጽል ኣለና ሎሚ። ወዲ ጀበሊ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ዳርጋ እቶም ዝበዝሑ ይቐጽል ዝበሉ እዮም። ስለዚ ናይ ብዙሓት ርእይቶ ኣብ ግምት ብምእታው ኢና ሎሚ እውን ዓዲምናካ ዘሎና እሞ፣ ከመይ ትርእዮ ነዚ? እወ፣ መጀመርያ ግዜ ኣነ መጀመርያ የመስግኖም፣ እቶም ንዓይ ዘመስገኑኒ፣ እቶም ንዓይ እውን ይጽናሕ ዝበሉ እውን፣ ቁሩብ ዕረፍቲ ዕረፍቲ ይውሰድ ዝበሉኒ እውን ብጣዕሚ የመስግኖም። ዓመታዊ ዕረፍቲ እኮ ኣድላያ እዩ። እወ፣ ምናልባት ክሓስብ ኢሎም ይኾኑ። እወ፣ እወ። ግን ኣነ እንታይ ዝብል ኣዘራርባ ኣለኒ፣ በዛ ቁሩብ ተዋህበኒ ቁሩብ ማለተይ ሕጂ፣ እወ። ኩሉ ሰዓት ሰብሲ ዲሰንት ክኸውን ኣለዎ። ምቕሉል እንተኾይኑ እዩ ጥዑም። እወ። ኣነ እየ፣ ኣነ ፈልጥ፣ ኣነ ክእልተይሲ ይሙጭቆር እዩ። ሰብ እውን ይጸልኦ። ኩልና ፈላጣት እንዲና፣ ሰማዕትናን ተዛረብትናን፣ ግን ካብኡ ናብኡሲ ትቀዳዳሕ ካብ ሓውካ፣ ሓውካ ገለ ነግረካ፣ እስኻ ንሓውካ ገለ ትነግሮ፣ እስኻ ዘይትፈልጦ ነግረካ። እወ። ምናልባት ተመላሊእካ እዩ። ኣብ ትዕግስቲ ካባኻ በልጽ፣ እስኻ ኣብ ዘረባ ካብኡ ትበልጽ፣ ንሱ ኣብ ገለ ከምኡ ገይሩ እቲ ዋላ እቲ ሕጊ ናይ ተፈጥሮ እውን ክኸውን ይኽእል። ልክዕ። ዝያዳ ኣብ ርቀት ስለ ኣቲና ስለ ዘይንፈልጦ እዩ። ሕጂ እንታይ በሃላ እየ፣ ዘረባ ይውዳእን እዩ። ከምዚ ናይ በዓል ሲኤንኤን፣ ከምዚ ናይ በዓል ኣልጀዚራ ገለ መለሲ፣ እቲ ዘረባ ይደጋገም፣ ግን ካልእ ሓዚሉ ይመጽእ። ቆቢዕ ድዩ? ቆቢዕ ገይሩ፣ ቀይሕ ቆቢዕ ገይራ ትመጽእ እታ ዘረባ፣ እወ። ንጽባሒታ ብጫ ኮይና ትመጽእ። ንሕና ዘረባ ግን ንሳ እያ። እወ፣ እታ ዘረባ ዘረባ እያ። እወ። እከለ ኢሉ ንእከለ ከምዚ ኢልዎ፣ እከለ ከምዚ ገይራ፣ እከለ ከምዚ ገይራ። የማዕብልዎ እወ፣ ከዓ። የማዕብልዎ ገለ ማለት እዩ። እወ። ሕጂ ንሕና ከዓ ብዝበለጸ ንምሳሌ እቲ ዕላልና ወይ ንሕና ብዓቕምና ፍልስፍና ንብሎ ወይ ከዓ በታ ትርዳእና፣ በታ ንዓይ ትርዳእ። ኣነ ዘይምባለይ እንታይ፣ ንሕና ማለተይሲ ከምዚ ንዓይ ዝመስሉ ማለት እየ። ኣነ ይበሃልን እዩ፣ ብዚ ሶሳይቲ ናይ ዓድና። እወ፣ እወ። ኣነ እንተ ኢልካ ኣንነት ሕማቕ ይብሉኻ። ሕጂ እዞም ንሕና፣ እዞም ከምዚ ዓይነት ኣተሓሳስባ ዘለና፣ ቁሩብ ናይ ትምህርቲ ዕምቀት ወላ ይሃልወና፣ ግን ክንሓስብ ኣእምሮና ዝግድደና ሰባት ናህና ኣረኣእያታት ኣለና ብህይወትና። ሕጂ ካብዚ ህይወትና ኣረኣእያታት እንታይ ድዩ መሲልኳ? ምናልባት ብዙሓት ምሁራት ኣሕዋትና ከምዚ ከማኻትኩም ክቐርቡና ከለዉ፣ እወ። ገለ ገለ ኣንፈታት ዝነገርዎም ይነግሩና። እወ። እቲ ነገራሲ ተቐበሎ ኢኻ፣ እወ። ቅቡል ክኸውን ይኽእል፣ ተጸንዐ ነገር ስለ ዝኾነ፣ ግን ኣብኡ ትሕውሶ ኣለኻ እስኻ። ኣብቲ እሶም ዝበሉኻ፣ ከምዚ ዝኾነስ ከምዚ ስለ ዝኾነ እባ እዩ። ኣሃ፣ እባ እቲ ዝረኣየኒ እውን ልክዕ እዩ ትብል ምስ ዝነበሩኻ። እወ። ንምሳሌ እንታይ ይብሉኻ? እዛ ንሕና ተፈጠርናላ ዓለምሲ፣ ወይ ከምኡ ይብሉኻ። እዚ ሙሉእ ብሙሉእ ሲ ኢንትሮሎጂ ገለ ክንመሃር ኢና፣ ስነ ሰብ ዘይኮነሲ ክነእትዎ ትቕበሎ ኢኻ፣ ቅቡል እዩ፣ ስነ ፍልጠት እውን ክኸውን ይኽእል። ግን ኣብ መጨረስታ ኸዓ ኣብ ሃይለ መለኮታዊ እምነት እንድሕር ኣቲኻ፣ ንዕኡ ኸ ኸዓ ትብል። ንዕኡ ከምኡ ዝፈናጭሎ መን ትብል። ገሊኦም ናን ብሊቨርስ ኣለዉ፣ ዝኣምኑ ኣለዉ፣ ንዓና ኣይምልከትን እዩ። ንሕና ንዋዛ እንዲና መጺና ዘለና። ሕጂ ዘረባ ካብ ዘረባ ኣይውዳእን እዩ። ግን እቲ ዘረባ ኣሐዲስካ ከም ካልእ ኣምሲልካ ምቕራብ ማለት ስለ ዝኾነ፣ እወ። ሕጂ ንሕና እንታይ በሃልቲ ኢና? ሰብሲ ብተፈጥሮ ኣብ ዓለም ክርብሽ ተፈጢሩ ንብል ሓፈሻዊ ዘረባ። ይርብሽ፣ ይርበሽ፣ ይመውት። ትርብሽ ማለት ሕጂ ቃል ባዕሉ ከምዚ ትበኣስ ትተሓናነቕ ኣይኮን። ገንዘብ ደሊ፣ ፍልጠት ደሊ፣ ፈሊጦም ኢልካ ትሻቐል። ኩሉ ትገልጣዕጣዕ ኣሎ። ገሊኦም ይቐንኡልካ፣ ንገሊኦም ትቐንኣሎም፣ ንገሊኦም ክስሕቡኻ ደልዩ። ከምኡ እያ። ሕጂ ኣብ መንጎቶም ዝጠዓመናን ኣብ መንጎቶም ዘይጠዓሞምን ሰባት ኣብኡ ተፈላለየ ኣተሓሳስባ ኣሎ። እቶም ዝጠዓሞም ኣለዉ ካባና ንላዕሊ፣ ካብኦም ንደልዮ ናህና እውን ሕጋዊ ኣይኮነን። ምኽንያቱ ሲ ከምኦም ከይሓሰብና፣ ከምኦም ከይፈለጥና፣ ከምኦም ከይከኣልና፣ እቲ ንሶም ዝነብርዎ ደረጃ ናብራ እንድሕር ደሊና ንብዕምጾም ኣለና ከዓ ንዕኦም። ንሶም ከ ኣብ ልዕልና ዝገብርዎ ማለትሲ፣ ንምሳሌስ ብ2 ሳንቲም ገዚእኻስ ብ1000 ሳንቲም ክሸጠለይሲ ሕልና የለ። እግዚኣብሄርከ፣ ሰብኣውነትከ፣ ቁሩብከ፣ ማለት ርእሲ ይሰርሕን፣ ማለት እንታይ ይገብር እዩ ንሱ? 1000! ንምሳሌ ብ2 ሳንቲም ገዚኡስ 1000 ሳንቲም፣ 1000 ሳንቲም ክንደይ መጻ? ከምዚኣ ጌርካ እንድሕር ጌርካ፣ ንምሳሌ 1000 ሳንቲም እንድሕር ጌርካዮንሲ፣ ከምዛ ብ10 ቅርሺ ይሸጠለ ኣሎ፣ ብ2 ሳንቲም ምስ ገዝአ፣ ክንደይ ይኸስብ ኣሎ ማለት እዩ? 10 90 ገለን እወ። በሽሓት ይኸስብ 98። ዓይኒ እዚ ሚልዮን ሚልዮን ፍንጃል እንድሕር ምፅኡ ሲ እወ። ክንደይ ይኸስባ? ሕጂ እንታይ ኣይኽሰቡ ይኮና ንዛረብ ዘለና። እቶም ዝገዝኡ እውን የተንፍሱ፣ ካልኣይ ካልኣይቲ ኩባያ ክገዝኡ። እወ። ሓንቲ ኩባያ ገዚእና ኣብ ገዛ ኮፍ ንበዚ እሳት ተሴራ ኣኺልዋ እዩ። ኣብቲ ስካላታት ናኩም ኣደይቡና ኣይኮና ንብሎም። እወ። ንስኻትኩም ኣቱም ሰብ ስካላ ክኢላታት ዘለኹም እቶም ቀሰይልና ንዲብሲ ኣብ ፍርቂ ግደፉና ከማኹም ከነተንፍስ እያ እታ ጉዳይ። ትኽክል። እወ፣ ጽቡቅ። ሕጂ እታ ንዓኻ ክብወገንካ ይድውሉልካ ዶ ነይሮም? እንታ ኮንካ ጠፊእካ ብሉ ዶ? እወ፣ ማለተይ ሰብሲ ናይ ብሓቂ ደው ኢሎምልካ? እወ፣ ብሓፈሽኡ እንዲና ንዛረብ ዘለና። ወዲ ሰብሲ ጥዑም እዩ። ኣነስ እንታይ ገይረሎም ኢኻ ትብል? ብመቕሉ እናዛረበስ እንታይ ገይረሎም? ዋላ ሓደ ስኢልካ ኣብ ሹቕ ዝዛረቡ ዘረባ ቅንጥብጣብ እውን ይኸውን እወ። ትብል ኢኻ። ነቲ ነብስኻ ሲ ልዑል ጌርካ ንኽተልዕሎ ስለ እንታይ ገይረሎም እየ ኣነ? ሕጂ እምበር ድውሉልካ ነይሮም። እወ፣ እወ፣ ብሩኻት ስለ ዝኾኑ፣ ሃሎ፣ ዘረባኻ ዕረፍቲ በልና። እወ፣ ዝሕጎሶ። ወይ፣ ድሓይ ንሓትነይ ነገራ። ሓትነይ ሓኪም እንደ ኮይነ። እወ። ዘረባኹም ሰምዑ ከለና፣ ዕረፍቲ ይበና ኢሎም። በል ቀጽሎ ዘረባ። ቅድም ኢና ግደፎ ኢልና ካብ እምበር። የጽድቆ። እወ። እምበር ጠፊእካ ክብሉኻ ዶ ብዙሓት? እወ፣ ጠፊእካ፣ ተኾንካ ጠፊእካ። ዮናስ ኣብርሃም ሰላም በሎ። ወይ ንስኻ ከዓ ኣኸቢርካዮ ዘለኻ ሓታቲ ከለኻ። ዋ። እሞ ዝበለኒ፣ ዝበሉ ገለ በለ፣ ዓራይ እወ። ከለና እየ ገለ በለ። ዓጽሞም ይኽበር። ዓጽሞም ይኽበር፣ ናይ ብሓቂ ብሓቂ። ክቢሮምና የቐንየልና። ተሻቒሎም ዶ እንታይ ኢኻ ኮንካ ኢሎም? እንታይ ኮንካ ኢኻ ገለ መለ ገለ ተባኢስኩም ትኹም ኣይተባኣስናን ገለ ዋ፣ ዋ፣ በለ። ዋ፣ ዋ። ግን ንሱ ካባይ ቁሩብ 10ይ ክፍሊ 11 ስለ ዝወደአ ጽንሕ በል ሓንሳእ። ከምኡ ኢለኒ ገለ ኢሎም ብስኻ እዋ፣ እዋ። ኣብቲ መንጎዶም ሰይዖም። እዋ። ወይ 11 እባ ንሻምናይ ሶበሉ እዮም ዝብሎም። እዋ፣ 11 ጥራይ ኣይኮንኩን ግን ኣነ። እዋ፣ ኖ፣ ኖ፣ ፈሊጠ ኖ። ኣሃ። ብርካ ኣነ ሻድሻይ ስለ ዝኾንኩ። ፈሊጥካ ከምኡ ትብሎ? እወ። ኣሃ። እወ። ወተናሰና እንዲኻ ኖ፣ ኖ። ዝያዳ ተሪፈ ተሪካ ከዓ ዝሰምዓካ እኮ። ኣሃ፣ ወለ፣ ሚዛን። ከመይ ገይሮም ዝተረፉ ይዕልሉና ካይብሉ። ኦ። ወላ ራብዓይ ኮለኻ ሻምናይ ትብል ሓቂ። ቫልዩ ኣለዎ እዩ። ኣሃ፣ ዋጋ ከምኡ ዋ፣ ማለት እዩ። ገሩማ እሞ እሱ ዋላ ሓየ የስሕቐና ደሓን እዩ። እወ። ዳርጋ ከርክበና እምበር ቁሩብ ተጨኒቖም ኢልካዮም። እንታይ ኮንካ ኢኻ? ጥዕናኻ ሓሚምካ ዲኻ? ከመይ? ናብራ እንታይ ዶ ኮይንካ ኢኻ? ገለ ኣነ ከዓ ሰብ ክሻቐል ኣይደልን እየ። እወ። ወላ ሓደ ናብራ ሓንቲ ይኮንኩን። ግን ኣጋጣሚ ኮይኑ፣ ዮናስ ሓውና ገይሹ። ገይሹ ገለ ስለ ዝኾነ በቃ ጭነቑ ብጣዕሚ ናፊቕናኩም ገለ መለ ከምዚ ብገዝኦም ከይድካ ቡን ሰቲኻ ትዕልል። እወ። ሽዑ ስምዓካ ከይቆረስኩስ ይቆርስ። ሽዑ ፉል ክበልዕ ይኸይድ ንሹቕ። እወ። ብዘረቦም ዝኣክል ባናና እምባን በሊዐ ምለስ። ቻው። በወቲ ገንዘብ ሲ ይወክሳኹ። ኣብ ነብስኻ ባናና ኸ ምስጉን ኣለኻ ለንቅነ። እወ፣ ጽቡቕ ኣላ። እወ፣ ይብልዑና እዮም ዘለዉ። ካባና ምስ ረሓቕካ ሲ? ኖ፣ ኖ፣ እኮ ኣብ ኣንጎሎ ረኺቦም እኳ ይብልዑኻ እዮም። ኣሃ፣ እወ፣ እወ። እዚኣ ኸ ኣላ? እወ፣ እዚኣ ኸ ከመይ ኢለ ክጥዕና ኣለኻ? ብርእሳ ኣይኮንኩን ዝሓስብ ኢልካና፣ ብምንታይ? እወ፣ መልሓስ? ኖ፣ ኖ፣ እወ፣ ማለት ሰብ እኮ ኩሉ ሓስብ እንድዩ፣ ደረጃ ምሕሳብ ኣሎ። ሕጂ ሲ ድሙ እኮ ሓንጎል ኣለዎ ከማና። ሓንጎል ኣለዎ። እወ፣ ኣእምሮ ግን እዩ። ኣእምሮ እዩ ዘይብላ። የለን፣ የለን። እወ፣ ዋላ ጠባቕ ሓንጎል ኣለዎ እንድዩ። ሓቅኻ። ሕጂ ሲ እንታይ ማለት እየ? ከመይ እሞ ቀኒኻ ኸ? እስኪ ሓፈሻዊ ኩነታትካ ከመይ ናይ ኣሕሊፍካዮ? ብሓቂ፣ ዳርጋ ሓጒስና። ሰለስተ ወርሒ እኮ ኢና ኣሕሊፍና። እዚ ንስራሕና ኤሪትሪያን ሜድያን ቴን ኔትወርክ ገለ ምስ ኣቋረጸና፣ እወ። ባዕልና ኔትወርክ ኣብ ጎደናታት ጌርና፣ እዚ ምስሓቅ ጎኑ ሒዝካ ክትጽብቕ እዩ፣ ከምኡ ከዓ እወ። ደስ ክሳዕ ክንደይ ለልዩኻ? እዞም ካብ ደገ መጺኦም ንዓይ ዘለዉ። ብዙሓት፣ ጀበዲ፣ ዋላ እቶም ቆልዑ፣ ጀበዲ፣ ገለ፣ ሰላም፣ ከመይ ኣለኹም? ጥዕና ዳ? የለልዩኻ? እወ። እወ። ይሰምዑኻ ወረ? ያኻ ኣይተሓጸብኩን ነብሰይ ገለ ከዓ ብሎም ኣነ። ኣሃ። ኖ፣ ደሓን፣ ደሓን፣ ዋላ ሓደ መዓስ ጽሬትካ ኮይኑ ዘድልየና፣ ኣተሓሳስባኻ እዩ ዘድልየና፣ ገለ ዋ፣ እወ። ዝሕጎስ ኣነ። ቴሌፎን ከዓ ገብር ናብ ሓትነይ። እወ። ሓትነይ የይ ከምዚ ኢሎምኒ። ቀጽሎ። ሓትነኻ ኣባ ከመይ ኣለዋ? ሓትነይ ጽቡቕ ኣለዋ፣ ሓትነይ ጽቡቕ ኣለዋ። ኣበይ እየን ዘለዋ? እዚ ስራሕ ቁሩብ ምስ ኣቋረጽናዮስ ድስትና ቁሩብ ታሕቲ ወሪዱ እምበር ወላ ሓደ። እወ፣ ማለት። እው፣ እንታይ ኮንካ ገዲፍካዮ ደብለኻ ዝሰንከ? እወ፣ እንታይ ኮንካ? እዚ ብሩኽ ወዲ ኣበይ ከይዱ? ኣርባዕተ ወርሒ እኮ ኢኻ እወ፣ ካብ ተቋርጽ። ኣርባዕተ ወርሒ ሲ፣ እወ። ኣርባዕተ ወርሒ ሲ ብሓምሊ ምብላዕ ከብድና ጃርዲን ተቐይሩ፣ ሓደ መዓልቲ እኳ ገለ። ክፈትዋኻ ኸ? እወ። ስእሊ ምጻእ እንደ ዝብላኒ። እንታይ ትብል? ብኣካል ኣምጻእ እወ፣ ኣቦኻ እንታይ ገይሩልካ? ኣሃ። ዮናስ እንዲ ዝቕሎ፣ ንቁርዓና ቀይርዎ ዘሎ ካብ ሓንቲ በዓል ስእሊ ከነርእየን ኢና። እወ። ሓደ መዓልቲ እውን ከነምፀን ዶ ምሳኻ? እወ። እስከ እንዴት ትመፅእ ኣብዚ? እወ፣ ከምፀን እየ። ኤኒወይ፣ ክንደይ ገይረን ኣለዋ ዕድሜን? ዕድሜን ሕጂ ዳ 99፣ ዳርጋ ኣይትበል። ድሕሪ ዘን ሽዱሽተ ወርሒ፣ ናብ 100 ገፀን እየን። ናብ 100 ገፀን እየን። ኦ። ግን ይበኽያ ኣለዋ ሕጂ። ን100 ንምንታይ መሊኣ? ዋ። እወ። ኣጆኹ ንብላ። ተሰንብድ እያ፣ እወ። እወ፣ ተደዊላ ድያ ብላኒ። ኣይተደወለትን፣ ኣብ ኢድና ድዩ ደወል? ኣብ ኢድ ዝፈጠረክን እየ ገለ ኢድ ረቢ እዩ። ቀሳቐሳ ዶ ቁሩብ? እወ። ባዕለን? ጸብሒ ገብራ፣ ይለውሳ። ጓል 99 ጓል ዓመት። 99። ክለውሳ ከለዋ ከዓ እቲ ዕብየት ከመይ ሓያል እዩ። ሽዑ ከምዚ ቧ ገርመካ። እንዴ ታዲያ ይለውሳ ባዕለን? ይለውሳ ቡን ባዕለን። ገለ ኩሉ? ቡን ገብራ ገለ ሓጽባ? መለ። ኮፈል። ኣነ ግን የተሓፅበን ሓንሳእ ሓፂር ስረ ገይረ ገለ። እስኻ ጥራይ ዲኻ? ካልእ የለን ድዩ ዝሕግዘን? ሓጋዚ የለን ካልእ? ኖ፣ ኖ፣ ይመፀና እንዲ ሓገዝ ሕጂ ካብ ከባቢ ዓዲ ቀይሕ ገለ መለ ድሕሪ ዓመት ስገም ከምዚ ሓውሲ ዕፉንን ስገምን ስርናይ ሕውስዋስ ይሰዱልና እቶም መዝማድና። ዳርጋ እቲ ናብራና ማለት እዩ ብስእነት ፅልው ስለ ዝኾነ ይሰዱልና ገለ መለ ቃራሪና ገለ ምናልባት ንሱ ደሓን ሓይልና ከዓ መብዛሕትኡ ግዜ እዞም ናይ ከምኡ ዓይነት ብሄር ኣብ ገዓት እዩ ሓይልና፣ ኣብ ገዓትን ቅጫን። ሕጂ እንጀራ ክትገብሮ ዶ ትፍትን? ሽዑ ይጠፍኣና እንዶ ነደይ መብራት ዝብሎን ጎረቤትና ኣለዋ ንፅውዐን ትግርኛ ዝያዳ ኣብ እንጀራ ክስታይም ጣይታ። ኣድቫንስድ እንድዮም። ንነገረ እንታይ ደኣ ኮይኑ ገለ ባህርያቱ ኸ ከም ሰብ ባህርያት ኣለዎ ከዓ እቲ ቢሑቕ። እወ። ወባህርያቱ ይፈለጥኩኖን። ኣደይ ስዒዳ ባህርያቱ ይፈለጥኩኖን። ባህርያቱ ሓፍ ምስ በለ ማይ ኢኻ ተፍሰሉ። ጉቡ ጎኒ ምስ ከደ ከምዚ ጌርካ ኢኻ ትመልሶ ኢለ። ሕጂ እናተምሃረት ናቱ ጥበብ ኣለዎ፣ ናቱ ሜላ ኣገባብ ሕጂ ኣለዎ። እንጀራ ጌራ ሃትነይ ብጌጋ ጌራ ግዲ ኮይና ዓይኒ ዘይብሉ ጌራ። ጉፅለል ተን መብራት ዝበሃላ ጎረቤትና ዓይኒ ዘይብሉ ክትገብራ። ንሕና ብንብዛ ውሕልነት ኣፍንጫ ዘለዎ ከማን ንገብር ዓይኒ። ዋ፣ ዓይኒ ዘይብሉ ኣጸጋሚ እዩ። ዓይኒ ዘይብሉ እንጀራ ዋ። ዓይኒ ዘይብሉ እንጀራ ክትሪኦን ክትሪኦ ጣይታ፣ ጣይታ። ግን ነዚ ናይ ግዲ ኮይና ገለ መለታሲ ዓይኒ ዘይብሉ ከሎስ እቲ ፀብሒ ኣብ ርእሲ እዩ ምስ ተበስ ይሕበስ ጥዑም፣ ጥዑም ወይ ኣብኡ ከኣቱስ ኣይከኣልን። ግን ሕጂ ተን ሰበይቲ ዓይኒ ዘለዎ ምስ በላናስ እቲ ዓይኒ ዘይብሉ እንጀራ እናፀላእና ይኸይድና። ሓትነይ ክሳዕ ኢደን ዘፅልኣ። እቲ ግን ሸተት ክብል እዩ። ኣይኣቱን እዩ ማለት እቲ ዓይኒ ምህላው እቲ ዓይኒ ስለ ኣብኡ ኣቱ እዩ እኮ። ኣብኡ ኣቱ ይኣቱ። ቧዕ፣ ናይ ብሓቂ። ካብ ምንታይ ይስራሕ ኢልካ እዚ ጣይታ እዚ? እቲ ጣይታ እቲ ዝሰዱልና ዶ? ስገም፣ ስርናይ፣ እዚ ዕፉን። ሳዋ ከዓ ጣይታ ይብልዋ እዮም። እንታይ ይብልዋ? ብብሄረሰብ ጣቢታ። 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 ግን ምሳል ኣለዎ። እዋ፣ ንገዓት ከዓ እንታይ ይብልዎ? ደግሓ። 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 እዋ። ናይ ብሓቂ። ቃላት እምበር ደግሓ። እዋ፣ ክጥዕምሲ። እወ። ከምዚ መቐረት ኣለዎ። እቲ ዘረባስ ከምዚ ምሻለካ ከምዚ ናይ ሓያላት። እወ፣ እወ። እወ፣ ከምኡ ጥዕም። እወ፣ ነናቱ እንዲ ዘለዎ ነናቱ፣ ኩሉ። ኣሜን። እሞ ከመይ ሓሊፍካዮ እዚ ኣርባዕተ ወርሒ? ጥዕናኻ ኸ? እወ፣ ጥዕናኻ ጽቡቕ ኣለኻ? ግንሲ፣ ንምሳሌ ሕጂ ፉል ሙሰላሕ ይበልዕ ነይረ። እወ። ሓሽ ገዲፈዮ። ስለምንታይ? ወላ ዘይቲ ትግበር ምእንቲ ከጉድሉለይ ኣብቲ ገንዘብ። እወ፣ እቲ ናብራ ቁሩብ እናተዳኸመ። ኣከዳድና ግን ጽቡቕ ኣለኻ፣ ጀንትል ኣለኻ። እወ። ምሻሎ እዚ ምስላ ብመሳፍንቲ ድዩ መፅዩ፣ ብባህሊ ድዩ መፅዩ፣ ከብድኻ ሓምሊ ምልኣዮ። ንሳ እኳ ጥዒማና እያ። ኣብ ገዛኻ ትነብር። እወ፣ ግን ቅድም እያ እምበር፣ ሕጂ ኣብ ዘበንና ትሰርሕ ዶ ኢልካያ እዛ ብሂል እዚኣ? ኖ፣ ኖ፣ ኣይኮነን። ከብድኻ ሓምሊ ምልኣዮ። ሓምሊ ምልኣያ እንታይ ማለት እዩ? ከብድኻ ሓምሊ እንተመሊእካያ ኣብ ውሽጢ ኣትዩ ዝርእየካ የለን። ሰብ ብደገኻ እዩ ዝመዝነካ ማለት እዩ። ንጥዕናኻ ግን ተህስስ ኣለኻ ማለት እኮ። እወ። መብዛሕትኡ ሰብ እኮ ብሓቦ እዩ ዝኸይድ። ብዘለዎ ዘይኮነሲ። ሕጂ ብሓቦ እዩ ዝኸይድ። ሕጂ ንምሳሌ እንዳ መርዓ ገለ መለ ክትከይድ ከለኻ ሲ ናይ ሓደ መዓልቲ ዓወት እንድያ። እወ። ናይ ሓደ መዓልቲ ዓወት እያ፣ ንዓኻ ኸኣ ኣይትምልከተካን እያ፣ ከም ምብጻሕ እያ። እወ። ሽዑ ትገብሮ ጨና። እወ። ዘቐመጥክዎ ጨና ኣሎ፣ ሕጂ ሰብ ዝሃብኒ። ሽዑ እየ ዝልከዮ፣ ኣብ እዝነይ ይገብሮ፣ ኣብዚ ተይገብሮ፣ ኣብዚ ተይገብሮ። ጥራይ ንስኹም ድኹም እዚ ኸ? እወ። እወ፣ እዚ ጠሚ ኣሎ። እወ። ጥራይ ድኹም ንስኹም ደኣ። ኒሕ ሓቦ እኮ እዩ። እወ፣ ብጨና ክትሓልፉና፣ ብገዛ ሓሊፍኩምናስ፣ ኣሸጋሪ? ኣሸጋሪ። እወ። ብኩሉ ክመፁና። ግን ሓምሊ ዘይኮነት እዚኣ ክትምገብ ኣለካ፣ ትከዳድናኻ ከም ዓቕምኻ። እምበር ነዚ ሓምሊ ጥራይ ጌርካ። ኣበላልዓሲ፣ ሽጉርቲ ትግበርሉ፣ ኮሚደረ ትግበርሉ፣ ገለ ውይ፣ ኣቦይ እንታይ ኮንኩም? ኖ፣ ኖ፣ ኣይኮነን። ትሕት ዝበለ ገንዘብ ከኸፍለኩም እቲ ዋጋ ከይከብረኒ። ሓራይ በል ኣቦይ ደሓን። 20 እንድዩ፣ 15 ንገብረልኩም። እወ። ዘይትን ሽጉርትን ስለ ዘይብሉ፣ ጨው ገይረ በልዖ ገለ፣ ሌሚን ገይረ ገለ መለ በልዖ። ሕጂ እንታይ ማለት እዩ? ኩሉ ሻዕ፣ ብዘይ ካራ ተቐደደት ኣፍ ምግቢ ስእን እያ። እቲ ዓይነታቱ እዩ ዝፍለ እምበር፣ ብልዕላ ዋላ ሓደ፣ ዋላ ከልቢ እኳ፣ ሕጂ ከልቢ ዞባ ብሉ፣ ከበርታ ብሉ፣ እንታንቲ ይገዝእሲ ምግቢ ይስእንን እዩ። ግን እንታይ እዩ? ግን ከልብን ዝብእን እዞም እንስሳሲ ኣምላኽ ነፃ ኣውፂእዎም እዩ። ብሓቂ፣ ብሓቂ። ተፈሳስሑስ ኣይበሎምን። ኣይበሎምን። ኩሎም ካብ ቦታ ይገዝኡ፣ ኣይገዝኡ። ዝገርመካ እዩ። ንሕና እኮ እዩ በርቲዕና ዘሎ። ወዲ ጀበሊ፣ ክራማት፣ ሎም ዘመን ጽቡቕ ኣሎ። እወ፣ ጽቡቕ ኣሎ ናይ ብሓቂ። ጽቡቕ፣ ጽቡቕ ብሓቂ። እወ፣ እቲ ማይሲ፣ ንምሳሌ ንሕና ብዙሕ ዓመታት፣ ብዙሕ ዕድመ ጌርና እንዲና፣ እቲ ማይ ብጣዕሚ እንድዒ ናይ ብዙሕ ዓመታት ዘቑፀረ እሞ ሕጂ ተፈቐደና ኮይኑ ይስማዓካ። እወ፣ እወ። ይኹን ናይ ምሸት ድሕሪ 2 ሰዓት፣ ድሕሪ 4 ሰዓት ስለ ዝኾነ ወላ ለይቲ ምሉእ ለይቲ እኮ እዩ ዝሃርም ዘሎ። ገለ ክወቅዕ ከሎ ብጣዕሚ ኢኻ ትሕጎስ፣ ክንደየናይ ኣፍላጋትካ ከም ዝመልእ፣ ክንደየናይ ሓፅብታትካ ከም ዝመልእ፣ ራህያታት ገለ ይረህወና ኢልካሲ ደስ ይብለካ። ብሓቂ። ምኽንያቱ ኩሉ ሻዕ ክበልዕ ጥራይ ክትብል የብልካን። እቲ ዘብልዕ መንገዲ እውን ክትፈልጥ ኣለካ። ብሓቂ። ልክዕ ከምዚ ካብ ሰማይ ፅድቂ ዝወርደና ዘሎ ከምኡ ኮይኑ ይስምዓኒ። እወ፣ ናይ ብሓቂ ማይሲ፣ ማይ 75% ሰውነትናስ ማይ እዩ። ማይሲ ህይወት እዩ። እወ፣ ልክዕ፣ ዝኾነ ህይወትሲ ካብ ማይ እዩ ተፈጢሩ። ማይ፣ እወ። ስለዚ ኩሉ ሻዕ ማይ የድሕነካ፣ ማይ ይቐትለካ። ማይ ይቐትለካ። ግን ካብ ደረቕ ዝቐትለካ ማይ ክቐትለካ ሓይሽ። ኣጸቢቑ፣ እወ። ኣይትምነየን እንዲኻ። እወ። ኩሉ ሻዕ ውሕጅ ኣይጽላን እዩ፣ ግን ንቕጸት ይጽላእ። እዚ ምድረ በዳነት ገለ መለ ዝኾነ ኮይኑሲ፣ ንራህዋ ከም ተቐራረብናስ ብኡ ይርዳእካ ማለት እዩ። እሞ ወዲ ጀበሊ፣ ናብ እዛ ትንክፍ ዘበልኩዋ ኣርእስቲ ክንምለስ። እወ። ቆልዑ። እወ፣ ናይ ብሓቂ። እንታይ ርእየ፣ ብፍላይ በዚ ዓንሰባ በሎ፣ ጋሽ ባርካ በሎ፣ ቆልዑ ኣተሓሕዛ ፍልይ ዝበለ እዩ። እወ። ቆልዑ ኣብ መንጎ እቶም ዓበይቲ ኮፍ እዮም ዝብሉ። ጽቡቕ ነገር። ሓሳብ ይሰምዑ። ሓሳብ። ምናልባት ኣብዚ ከባቢታትና ንቆልዓ ጋሻ ክመጽእ ከሎ ተርሕቆ፣ ማለት ሲ ኣይተሳትፎን ኮታ፣ ኣብ ዕላል ኣይተሳትፎን፣ ኣብ ኩሉ፣ ኣብ ሓሳባት ኣብ ምክፋል ጸገም ኣሎ። ሕጂ ኣነ ኣብዚ ዝረኣኹም እቶም ቆልዑ ሓላፍነታውያን እዮም። እቶም ቆልዑ ኮፍ ይብሉ ምስኦም፣ ምስ ወለዶም እዮም ኮፍ ዝብሉ። ወዲ ገና ኣብ ሕፃኑ ከሎስ ክዛረብ ይጅምር። ክዛረብ ስለ ዝሰምዕ ዘሎ እዩ። ሓላፍነትካ ከም ዝስከም ይኸውን ማለት እዩ። እስከ ምስዚ ናህና ኣብዚ ከባቢታት ዘሎ ኣነጻጺርካ ቆልዓ። እወ፣ እንታይ ኮይኑ ይረኣና፣ ዝረኣየካ እንዲኻ ትዛረብ። መጀመርያ ግዜ ቆልዓ ስለ ዝዓቢ ናይ ዓቢ ክፈልጥሲ ግዴታ እዩ። ምስ ዓበየ ኮንካ ናይ ዓቢ፣ ምስ ዓበየ ዳ ደሪቑ እንድዩ። ቆልዓ ብንእስነቱ ከሎ ባህርያት ናይ ኣቦኡ፣ ኣቦኡ መፂኡ ክሓቶ ናባና ምናልባት ኣብ ኩሉ እውን ቦታ ክኸውን ኣይክእልን። ስፔሻሊ ኣብዚ ንኣሽቱ ቦታታት ንሕና ዝዓበናሉ ድሩት ዝኾነ ናብራ ስለ ዝነበረና ብዘየደገድስቲ ቦታታት ኣብ ትሕት ዝበለ ናብራ እንዲና ዓቢና። ሕጂ ንደቆም ሽሞም ዘይፈልጥዎም ኣለዉ። ሕጂ እዚ ከቢድ እዩ ማለት እዩ። ሕጂ ካብኦም ለቢምና ዘይኮነ ንሳቶም ከም እንታይ ይወስድዎ፣ ምናልባት ብናቶም ርድኢት ስብእነት ይወስድዎ። ሰብኣዩ ምስ ሰበይቲ ወላይ ሰብዓን ቆልዓን ሰበይትን ኣይግድሰንን እያ፣ በቃ እንጀራኦም ሂቦም ገለ ከምዚ ከብቲ። ስቤዛ ገብረላ ቆልዓ ይዛረቦ እያ ድያ ትዛረቦ። እዚ ሕጂ ንሱ በቲ ንዕኡ ተረዲእዎ ዘሎ ልክዕነት፣ ናቱ ልክዕነት ኣለዎ እንዲ ልክዕነት ክኸውን ግን ንሱ ልክዕነት ኢሉ እዩ ዝገልጾ። ንሱ ከም እንታይ ማለት እዩ? ሰብኣይሲ ክዛረብ የብሉን ምስ ሰበይቲ፣ ሰብኣይ ክዛረብ ምስ ቆልዓ። እዚ ናይ ቀደም ዓንተርነት ይበሃል። ስእልካ ኣገባብ ዘይብሉ ዓንተርነት። ግን ቆልዓ ንግሆ እንታይ ጌርካ፣ እንታይ ተማሂርካ፣ ኣበይ ጸኒሕካ፣ ምስኡ እውን ምምልላስ ናይ ዘረባ እንድሕር ጌርካ፣ ምኽንያቱ ሓደ ካብቲ ዝዓበየ ጎንኻን ፍንጫሕ መሰንገላኻን ስለ ዝኾነ፣ ቆልዓ ናህካ ስለ ዝኾነ፣ ኢሂን ምሂን ምባል ምስ ቆልዓ ዓብዪ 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 ናይ ኣእምሮ ብስለት እዩ ኢልካ ትኣምን። ፍቕሪ ናይ ስራሕ ከም ዘጥሪ ምግባር። እወ፣ ናይ ብሓቂ። ኣብ ምርድዳእ እንድዩ ዝመጽእ። እንታይ ጌርካ? ወላ ብቆልዑ ስምዓኒ፣ እንታይ ጌርካ? ከምዚ ዓቢ ሰብ ብንዕቐት እውን ክዛረቡ፣ እንታይ ጌርካ ሎሚ? ከምዚ ጌርካ፣ እንታይ ጌርካ ሎሚ? ወዲ 5 ዓመት ኮይኑ፣ ባባ ከምዚ ኢለ ከይደ፣ ከምዚ ኢለ፣ ከምዚ ገይረ፣ ከምዚ ገይረ። ኖ ክትብሎ እውን ትኽእል ኢኻ። ከም ኣቦ፣ ንሱ እውን ከም ኣቦ እዩ ተቐቢሉካ ዘሎ። ኣባታዊ። እወ፣ ኣባታዊ። ና፣ እዚኣ ጌጋ እያ፣ እዚ ወደይ ክትብሎ ትኽእል። እንታይ ይገብር ዘይፈልጥዎ ኣለዉ። ኣበይ ይኸይድ? ኣበይ ይኸይድ ኣይፈልጥዎ። ሎሚ ኣበይ ኣጽኒዕኹም? መና፣ ስማዕ እስኪ፣ ሎሚ ተማሃርካያ ትምህርቲ እስኪ እታ ደብተር ኣምጽኣ። ብዙሕ ጸቕጢ ትገብረሉ የብልካን። ንምሳሌ ሰለስተ ኤክስ ኣለዎን ኣርባዕተ ልክዕ እንታይ መፅአ፣ እታ ንፍዓታ ከምዚ ዓርክኻ ኢኻ ትገብሮ። እታ ንፍዓታ ብርሃነ ወደይ ወይ ኣሕመድ ወደይ ወይ ዮሴፍ ወደይ፣ ማንታ ኾንካ ኢኻ እንታ ንመን ድየ ዝፅዕር ዘሎ? ንዓኻ እንድየ። ጽባሕ እኮ እስኻ እኮ ኢኻ ንዓይ ትትክኣኒ። ድሕሪ ኢልካዮ፣ እዚ ቆልዓ ሞራልን ምግብን ይኾኖ። ግን ኣባና ከምኡ የለን። ኣይ፣ እሱ ኢሉ እዩ፣ ንኣሽቱ ቆልዑ ምስቶም ደቁ እዩ ዝዕልል ኢሎም ዝዛረቡ ገለን ያታዊ እውን ኣይኮነን። ባዕሎም ዘምፅዎ እዩ። እምበር ኣብ ያታሲ ንቆልዓኻ ምህር እዩ ዝብል፣ ንቆልዓኻ ረድእ። ወድኻ እንዲ ዝትክኣካ። ወድኻ ሰብ ንሰብ ትክኦ የለን። ተመላሊኡ እንዲ ዝነብር። ስራሕ ምህርዎም። ሕጂ እዛ ዝበልኩኻሲ ስራሕ እዩ ዝምህሮ ዘሎ ረአ። ርእሱ ከም ዝኽእል እዩ ዝገብሮ ዘሎ። ይከታተሎ ከኣ ኣሎ። እታ ርድኢት እንታይ ድያ መሲሉካ? እታ ዘረባ እውን ስራሕ እኳ እያ። ማሲ ብዘረባ እንዲ ዝመፅእ ስራሕ። ንምሳሌ ኣነሲ ማኪና ከዕርሲ ሱቕ ኢሉ ኣይኮነን ነታ ማኪና ዝሃርማ። እዚኣ ሓፂን ርኢኻ ኣለኻ፣ ነዚኣ ምስ ሃርምካያ፣ ነዚ ባሌስትራ ትሕዞ። ብኔው ምስ ኣሰርካያ ብብሎን ክብለኒ ከሎ፣ እቲ ዘረባን ግብርን ቲዮርን ማለት እዩ። ብሓቂ። ኮፍ ኣቢልካ ምዛረብ ከዓ ስነ ሓሳብ እንድዩ። ኣበይ ጸኒሕኻ? ወዲ 5 ዓመት እኮ እዩ። ኣበይ ከም ዓብዪ ኢኻ ከዓ ዛረብ። ስልካ ከም ዝላግፅ ዘይኮን ኣበይ ጸኒሕኻ? ባባ ከምዚ ኢለ፣ ከምዚ ኢለ፣ ከምዚ ኢለ ንግሆ ቆሪሰ ኸይደስ ከምዚ ኢለ ቀዳማይ ክፍሊ እንድየ ዝመሃር ዘለኹ ገለመን። መን ኣምሂሩካ? ኣበይ ኣላ እታ ደብተርካ? እወ። ሕጂ ካብ ሽዑ ሕጂ እንታይ ምስ ኣቦኡ ዕርክነት ስለ ዝገብር ወይለ ከም ኣቦ ይባ ክኸውን እየ ይብል። ኪድ፣ ኪድ፣ ስዲ፣ በቃ። ኣይ፣ ምስ ዓበይትኻ ኮፍ። ኪድ፣ ኪድ፣ ኣብቲ ምስ ኣዳኻ። ኣኺልዎ እዚ። እወ፣ ሕጂ የብርሮ። ንሱ ግን ንሱ የባህርሮ። ንሱ እንታይ መስሎ? እቲ ከምኡ ዝብል ሰብ እኮ ፈትዩ ኣይኮነን ዝጋገ፣ ስለ ዘይፈልጥ እኮ እዩ ዝጋገ። ምሽ ትጋገ፣ ዋላ ኣነ ጋገ፣ ዋላ ስኻ፣ ስለ ዘይንፈልጥ እኮ ኢና። እንድሕር ፈሊጥካ እኮ ኣይትጋገ ኢና። ሕጂ ልክዕነት ናይቲ ፍልጠት ስለ ዘይፈልጦ፣ እቲ ኺድ ካብ ገዛ ንዕኡ ዓቢ ዕብየት ይገብሮ። ኣለዉ ከዓ ከብኹም ዝርድኡ። ኢላ ኣነ ኸይዳ ንዓርከይ። ሓቂ ናይ ብሓቂ። ቆልዓ እንታይ ኣለዎ እዩ? ኣብኡ እንጀርኡ በሊዑ ከዓ ይኸይድ እምበር። እንታይ ኣብዚ ናይ ዓበይቲ? ከምኡ ዝብሉ ኣለዉ። እዎ፣ ከምኡ ዝብሉ ኣለዉ። ደገፍቲ። ገለ ከዓ ኣተሓዛ ከዓ ገለ ሲ ዘጸግሞም። ቆልዓስ ዓርክኻ ምግባርስ እንታይ ነውሪ ኣለዎ? እወ፣ እወ። ብርካ ዓርክኻ እዩ፣ ወድኻ እዩ፣ ፍንጫህ መሰንገለኻ እዩ። ንስኻ ትደልዮ ክኸውን እንድሕር ደሊኻ ክትከታተሎ ግቡእ እዩ። ምስ ደቆም ዘይረኣዩ ኣለዉ። ምሽ ይብለካ ኣለኹ። እንታይ እዩ እዚ? ሽሞም ክኢልናዮ እዚ ዓይነቱ። ኣነስ ብቑዕ ፍቕሪ ናይ ውላድ እንድሕር ዘይብልካ እንታይ ኢልካ ተምፅኦ? እወ። ኣብ ብመቕደሙ ክተምፅኦ የብልካ። ወላ እንተተጋገየኻ ተቐበሎ። እወ፣ ምኽንያቱ ኣይትደልዮን ኢኻ። እንድሕር ትደልዮ ኮይና፣ ፍንጫል መሰንገለኻ እንድሕር ኮይኑ፣ ገለ እንድሕር ኮይኑ፣ ናቱ ዕብየት፣ ናቱ ናይ ናብራ ምምሕያሽ፣ ናቱ ክእለታት፣ ዳሕራይ ንዓይ የሐጉሰኒ ዝብል እምነት እንድሕር ኣለካ፣ ንስኻ ልክዕ ከምቲ ኣብ ስራሕኻ ትጥንቀቕ፣ ኣብ ኣተዓባብያኻ ትጥንቀቕ ኣለካ ማለት እዩ። ዘይዛረብ። ክገርመካ፣ እወ። ዮናስ፣ እወ። እመነኒ፣ ግምት እዩ እዚ፣ ኖ? ንሕና እወ። ሕጂ ሲ ከምኡ ግበሩ ማለትና እውን ኣይኮነን፣ ግን ሓሳብ እዩ። እወ። ኮመንት እንድዩ። እወ። ክገርመካ ዝኽእል፣ ጓል ኣንስተይቲ ኣብ ዘየድልያ ቦታ ትኣቱ። ኩለን ዘለዋን ዝተጋግያን ዘይተጋግያን ልክዕ ዝሰርሓ ንዓና ዝኾነት ጓል ኣንስተይቲ ናይ ዓለም እውን ሓፍትና እያ። እወ። ጓል ኣንስተይቲ ጎርዞ ኮይና ምናልባት ፍቕሪ ናይ ኣቦኣ፣ ፍቕሪ ናይ ኣቦኣ፣ ናይ ብሓቂ ኣቦኣ ፍቕሪ፣ ጓለይ ኢኺ፣ ብጀካኺ መን ኣለኒ? እ? ካብ ብንእሽተኣ ከማን እወ። ንዓኺ ኢለ እኮ እየ ዝሰርሕ ዘለኹ ኢሉ እንድሕር ኣዕብይዋ፣ ኣቦኣ ካይጉሂ ኣይትጋገን እያ። ኣይትጋገን እያ። ይኖ ከመይ ትጋገ ብል ብናተይ ግምት። እወ። ክሊ፣ ክሊ ምስ ዘለኹ ንዓል ኣቦኹ። እንድሕር ኢልዋ፣ እወ። ኣብ ሹቕ ከም ኣቦ መሲሉ ሓደ ድልየቱ ክገብራ ክእል። እዚ ሕጂ ምናልባት ሕያዋይ ክትብላ እያ ነቲ። እወ፣ እዚ ሕያዋይ ክትብላ። ደዳ፣ ምላይ፣ ምስደይ፣ ብርከ ዝደልዮ ነገር ካብኣ ኣሎ። እወ። ሕጂ መን ኣጥፊእዋ እንተ ኢልካ እሱ እኮ ነጥቢ፣ ኣቦ ኣይጥፊእዋ። ኪራ በለ፣ ንዓል ኣቦኹ። ንጓልካ፣ ጓልካ፣ ጓል ጥዕምቲ እንድያ ዝደሓብ። ቀዳማይ ነገር፣ ካብ ጥዕምቲ ሰበይትኻ እንድኻ ወሊድካያ፣ ኮፍ በሊ። እንታይ ደሊኺ? እንታይ ጸገም ኣለኪ? እንድሕር ብዙሕ ሓቲታካ፣ ኣንቲ እዛ ጓለይ፣ ኣነ ደሞ ዘይውሕድ እዩ። ዘይንዓኹም ከዕቢ ኢለ እየ እምበር። ካብዚ ኣፍኩም እኮ ኣነ ሕጂ ኮንቨርሴሽን ምስ ናካ ፋሚሊ ወሳኒ። የምዕብለካ እዩ። ዳሕራይ ከምኡ ዝገብሩ እንታይ ይመስለካ? ሲቪላይዝድ ፋሚሊ፣ ምዕቡላት ዘይኮኑ ስልጡናት፣ ስልጡናት። መሰረት፣ ስልጣነ መሰረት እዩ፣ ኖ? ሰብኣውነት፣ ሕልና። ካብ ውላድ፣ ንውላዱ ዘይፈቱ ፈትወካ እንድሕር ኢልካስ፣ ከም ዝሕሱ ዘሎ ሳቡ ትፈልጥ። እወ። መጀመርያ ዝበጽሓካ ዘይትፈቱስ ከመይ ጌርካ ንዓይ ትፈትወኒ? ኣይከውንን እዩ። ኣይመጽን እዩ። ስራሕ ከ ነልምዶም ኣለና ዶ? ከምኡ ዶ ትዕዘብ ኣለኻ? ኣነ ሞባይላት ሒዞም ብዙሓት ቆልዑ ይርኢ። ሞባይል፣ ምስ ሞባይል ጥራይ ይዛረቡ። ሓፈሻዊ ዘረባ እንዲኻ ትዛረብ፣ ዮናስ ዓርከይ። እወ፣ ስራሕ ነልምዶም ዘለና፣ እንታይ ትዕዝብትኻ እስኪ? እንታይ ዝብል እምነት ኣሎ መሲልካ? ከም ተዛረብናዮ እንድዩ፣ ሰብ ፈትዩ ይጋገይን እዩ። ዳሕራይ እወ። መብዛሕትኡ ግዜ፣ ዝኾነ ሰብ ኣላይ የድልዮ። ሕጂ እስኻ ምናልባት፣ ኣነሲ፣ ከም ምሳሌ እንዲና ንዛረብ ዘለና፣ ኣነሲ ዓብዪ ኢንጂነር ተውህቦ እዩ ደኺመ ዝረኸብክዎ ብኤክስፐሪንስ ዓብዪ ኢንጂነር ናይ ሜካኒካል ኢንጂነሪንግ እየ። እወ። ግን ኣተዓባብያ ኣይክእልን። ተመላሊእኻ እዩ። ሕጂ እታ ኢንጂነሪንግ ከምታ ተሃንጻ ነታ ማኪና፣ እቲ ገዛ ከዓ ምህናጽ የድልዮ እዩ። እወ። ማኪናስ ህንጻ እዩ። ሕጂ ኢንጂነር ማለት ኩሉ ገሊኡ ሰብ ብምንታይ ምስጋ? ብስታንዳርድ ናይ ላይፍ ይወስዶ ኣተዓባብያ። ኣተዓባብያ ኣይኮነን። ብናይ ኣእምሮ ብስለት እዩ ኣተዓባብያ ዝመጽእ ይብል ኣነ። በቃ። ናይ ኣእምሮ ብስለት። እወ። እቲ ቆልዓስ እንታይ ይብጽሓኒ? ጥራይ ውለደይ ከጸውዓኒ ዝበሃል ኣይኮነን። እቲ ቆልዓስ ተበጺሑንስ ኣነ ከም ዝደልዮ ኮይኑ ክዓብየለይ ዝብል እምነት ክተሕድር ኣለካ። ኣለዉ ንምሳሌ ኣሕዋትና እዮም። ንሕና ሕጂ ኩልና ከም እሩማት ከም ገለ ኢልና እናተዓለል ኩልና ክንተሓጋገዝ ኣለና፣ ላዕልናን ታሕትናን። ሕጂ ንገሊኦም እንታይ ገለ ክንዕድሉ ዓቢ ድሕሪኡ እኳ እንታይ እያ እዚኣ ትርጉማ? ከም ዕድሉ ዓቢ፣ ዋላ እሱ ከም ምዕባዩ ዓቢ። እወ፣ ከም ዕድሉ፣ ከም ምዕባዩ ማለት እዩ። እሱ ማለት እዩ። ምዕባዩ ዓቢ እሱ ያ፣ ዋ፣ ወዲ ክንደይ ድዩ? እስኪ ወዲ ክንደይ? የርክበኒ እኮ እዩ። ወዲ 12 ዓመት። በቃ። ባባ ገለ፣ ኪድ፣ ኪድ፣ ኪድ ነቲ ሃበላ፣ ጨናዊ። በቃ። ኣብዚኣ ከይትመዛ፣ ጨናዊ እኮ ኣለዎ። ሕጂ ኣነስ ወሊደካ እምበር ኣይትብፅሓኒ፣ እታ ጨናውስ ኣይትብፅሓንን እያ። ንውላድካ ደኣ ጨናዊ ይበሃል። ክትቀፅዖ ከለኻ ምናልባት ወዲ 6 ዓመት ትቐፅዖ፣ ጣዕ፣ መን ኢልካ ገበርከሙ? መን ኣዴኻ ከማን ኣይትብሎና። እወ፣ መን? ሕማቕ መን ኢልካ? ጠፍ። ምሽ ግደፍ ኢለካ? ኣይትግበር ኢለካ? እንታ መማህራን ኮይንና እምበር ንሕና። እወ። ግደፍ ምሽ፣ ጣዕ። ተጠንቀቕ። ድሕሪ ሕጂ ክፀላእካ እየ፣ ክንበኣስ ኢና። እዚ ሱቕካ ኣይተሓዘለይ ደኣ እምበር ኣብ ሶሳይቲ ዘይዝበር ዘይፅረፍ ዝፀርፉ ሕጂ ሰባት ምሽ ኣለዉ። እዚስ ኣብ ርእሱ ይህነፅ። ባባ እኳ ከምዚ ዝበለ ኢሉ። እወ። ስለዚ እንታይ ማለት እዩ? ኩልና ጥዑያት ምስ ደቆም ዝኳረዩ ከ ኣለዉ እንታ ንኣሽቱ ምሶም ዝኹርዩ ሰላም ከይበልዎም ሰሙን ክልተ ሰሙን ሓልፍ ብገለ ጉዳይ ምሻለካ ቂም ሕዙ ምስ ደቆም። እዚ እንታይ ምስካ ባዮሎጂካል ኣተሃናንፃ እውን ክኸውን ይኽእል ብጥልቀት ስለ ዘይተምሃርና እምበር። ሕጂ ምሻ መበቆለ ስርዓተ ኣካሉ ሰብ ሓያል ኣሎ። ሰብ ከዓ ምሻለካ ደረጃታት ኣሎ ብልዎ እዞም ምሁራት። ካብኦም ንስኹም ንወስድ ኣለና። እወ። ዝተምሃረ እኮ ኣይፅለን። ግን ኣእምሮ ዘይብሉ ምሁር ስለ ዘሎ እዩ ዘጉህየካ እምበር ተማሂሩ ገለ ምሳሌ ጂኒየስ ዝኾነ ኣእምሮ ዘለዎ ዝብሉ ኣለዉ። ምሳሌ ስኡ ኢሉ ተባላሕነት ናይ ተፈጥሮ ጉዳይ እዩ። ኣሎ ከዓ ሓንጎሉ ስኡ ኢልካ ማለትሲ ውላድ እንታይ ከም ዝብፅሓካ፣ ውላድ ከም ዝጠቕመካ፣ ከመይ ከም ትሕዞ። ያኸ ፅባሕ እንታይ ከም ዝኸውን ሰብ ዘይፈልጥ ኣሎ። ኣብ ከምዚ ደረጃ እንድሕር ወሪድካ ልክዕ እዚስ ከም ምኽሪ ነቕርቦ ኣለና፣ ከም ፈላጣት ምሁራት ዘይኮነ ከም ሕውነት ኢና ነዕልል ዘለና። ምስኡ እውን ገለ እንተሰደዱልና ገለ ምሽ ኣለካ ከም በዓል ጎልፎ ገለ መለ ኩሉ ሻዕ ጠሚኻ ዝረብ ዶ ኮይኑ። ንሳ ንደቃ 50 ጎልፎ ክትገዝኣሎም ኮላ ንዓና ከዓ ሓደ ማልያ ክሰዱልና እቲ ጥቕምስ ኣሎ እንድዩ። ተሓፋፊርካ ጥቕሚ እምበር እዚ ዓበይቲ መማህራን ኮይንና ዘይኮነ። ግን እንታይ ማለት እየ ኩሉ ሻዕ ናይ ኣእምሮ ብስለት እንድሕር ኣለካ እወ። ዝግበር እውን ትፈልጦ እዩ። ገሊኦም ዓብዪ ኢንጂነር እናረኣኻዮ ሲ ኣብ ገዛስ ዓሻ ትረኽቦ። ከገዛስ ከእለ ገለገለ ዋ እዚስ ኢንጂነር እዩ ዓብዪ ገለ ምሽ ገለ እወ። ኣብ ዘይንኣትዎ ገዛ ተዋዘይቲ እንዲና ከመይ ይብለካ ሲ ተሳሪበቶም ነ ዋ! እወ፣ ሽዑ ንዑ ክትእርሞ እስኮ እዩ ዝነግረካ። ከመይ ይብል? ቆልዓ ቦኻ ኢንጂነር ኢልካ። ኢንጂነር ዓብዋ። ሕጂ እንታይ ትብል? ንስኻ እውን ብሓደ ጎን ተመስግን። ወይ እንቋዕ ዓሸውለይ ኣነ ቦታ ረክብ። ሓቁም ባይብ። ምሽ ኢንጂነር። ነብስኻ ትንእዳ። እዋ፣ ምሽ ኢንጂነር እዋ፣ እያ። ነብስኻ ትንእዳ። ንስኻ ኣነ ደይ ዘይምሃረኒ ከም ኢንጂነር ምሽ። እዋ። ዘይዝሩብ ክዛረብ ከሎ፣ ወይ ኣታ ኣነ ብሓይሽ ትብል። ከመይ እስክብል? ምሳሕ ፅቡቕ። ስንብድ። እቶም ቆልዑ ይመፁ። እቶም ቆልዑ በይኖም ዝብዮም። ካብ መዓስ ምሳይ በልዑ? ሕጂ ንዓይ እንታይ ነገር ኣሎ? ስብእነት እዩ ነገር ኣሎ። እወ። ካብ መዓስ ምሳይ በልዑ? ንዓይ እንታይ ይብለኒ ዶ? ኣነ ምስ ቆልዑ ይበልዕ። ኣይበልዕን እዩ። ንዕቀት፣ ይንዕቕ ኣሎ። ዋ፣ ኣነ ስቕ ኣይብልን እየ እምበር። ተደኒቐ ደ በቲ ኢንጂነሪንግ ናቱ። ቋዓዝ በዛ ዓሸወ። ቆልዓ ዲኻ ጌርካኒ ዝብሉ ኣለዉ። ቆልዓ እኮ ሰኣን ልቡ እዩ። ቆልዓ እኮ ኣእምሮኡ ስለ ዘይበሰለ እዩ። ኣንታ ሓወይ፣ እወ። ኣንታ ንረዳዳእ ኣባ ኣነ ንስኻን። ውላድካ ሲ ሓላፍነትካ እዩ። ልክዕ። ሓደ ከምዚ መሰንገለ፣ እዚ እስካ ክትቁረፅ ከለኻ ምሽቲ ትሳበር እዚ፣ እወ፣ እወ። እዚ መሓውርካ ኣካልካ እዩ። ኣካልካ እዩ። ውላድካ እንድሕር ከፊእዎ፣ ውላድካ እንድሕር ዘይተማሂሩ፣ ውላድካ መጠን ኣሎ እንድዩ። ውላድካስ ኩልና ሃብታማት ክንከውን ኣይግባእን እዩ። ኩልና ሊቃውንቲ ክንከውን ዘየለ እዩ። ኩልና መራሕቲ ክንከውን ዘየለ እዩ። ግን ትሑት ኮይኑስ ዘየሕፍር ትሑት ተኮይኑ ኢልካ እውን ቁርብ መሰንገለኻ ኣምሂረ የፍሊጠዮ፣ ካብተን ዘፍለጥክዎ ወሲዱ ኢልካ ተመስግነሉ ተዓባብያ ክህሉ ኣለዎ በሃላይ። ሕጂ ቂምታ ምስ ዝኾነ ይኹን ሰብ እውን ፅቡቕ ኣይኮነን እንድዩ። ኣብ ኮራኻስ ፀሓይ ዕረብ እውን ዝበሃል ኣሎ። ብገለ ክትኮራረ ትኽእል ኢኻ። ግን ምልስ ምባል ከዓ ፅቡቕ እዩ። ዋላ ምስ ዝኾነ እየ ዝብለካ። ዋ፣ ምስ ደቆም እኮ እዮም ቂም ዝሕዙ ኣጋጢሞም ንዓይ። እወ፣ ከምዚ ዝበልኩ እንድዩ። ሰሙን ክልተ ሰሙን ትፃላእ እሞ ትሕቲ ዕድመ ውላድካ ሰላም ኣይትብሎ ኣብ ገዛ። እወ። ወላ ንሱ እውን ርግፅ ኣቢልካ ኸይ፣ ምኽንያቱ ገፅ ትኸልኦ ኣለኻ። እመነኒ፣ እወ። እቲ ቆልዓቲ በል። ንሕና ሕማቕ ተመኒና ኣለና ኣይኮንና። እወ። እቲ ቆልዓቲ ጥዑይ ከም ዘይምዃኑ መረጋገፂ፣ ከም ዝረግፆ ነብኡ ዝገበሩ ናይ ባዕሉ እዩ። ናይ ኣቦኡ እዩ። ኣቦኡ ከም ዝኸሰረ ይፈልጥን እዩ። እቲ ቆልዓ እውን ኣቦውነት ስለ ዘይፈልጥ ብዙሕ ጉጉይ ኣይትብለና። ኣቦ ስኢነ እውን ንብለካ። ኣቦ ይተምሃረን፣ ኣቦ ይፈልጥን እዩ፣ ከም ኣቦ ይኮነን። ኣቦ ሙሉእ ሕንቃቐ ከርእየካ ኣለዎ። ሓቂ ናይ ብልበ። ኣነሲ ወዲ 17 ዓመት ውላድ ተዝህልወኒ ከምዚ ገይረ ምደረስኩ ኮፍ ኢለ ከሎ። እዋ፣ ግድን። ሓሰን ወደይ፣ ንዓኻ ኢለ እኮ እየ ዝፀምእ ተለ እንታይ ጎድለኒ? ዋላ ሓንቲ ንዓኻ እዩ እቲ መኽሰብ። ንዓይ መኽሰብ። ስኡልካ ከምዚ ከም ፀላ ምስ ጎቦ ዝፀልዎም ኣለዉ። ዝገርም እዩ። እዚ እሞ ከዓ ሓደገኛ እዩ። ግን እዚ ኩሉ ከስኪሶም። እዋ፣ ኣይ እዚ ከከንዶ ምስኻ ትሓፍር። እዋ። ምስ ጎቦ ዝፀለውዋ። ዋ፣ እንታይ ማለት እዩ ወደይ? እንታይ እንዳ ጎቦ ጎብዞ? እቲ ባህርያዊ እዩ። ምስ ጎበዘ ባህርያቱ ክቕይር፣ ካብቲ እዋ፣ ዝነበሮ፣ እዋ፣ ማለት ባህርያ። እዚ ናይ ኣእምሮ ዘይምብሳል ኣብ ዓበይቲ ሊቃውንቲ ንብሎም እውን ትረኽቦ። እዋ፣ ልክዕ፣ ልክዕ። እቲኦም ስኮ ኣይተምሃሩን ኢልካ ዝተቐብፅ ኢኻ። እዋ። ገሊኦም ዝፈልጡ። እዚ ምናልባት ሓደስ ከምዚ ኸማና፣ ከምዚ ኸማይ ማለት እየ፣ ኸማና ክብል ከለኹ፣ ባቡር ናይ ትምህርቲ ገዲፍዎ ዝኸደ ኣሎ። እዋ። ብዕድሉ መሸረፈት ክሸይጥ፣ ገለ መለ ክሸይጥ፣ ወይ ዘሰንብድዎ ነይሮም ይኾኑ፣ ወይ ድማ ናይ ወለዶ ፀገም፣ ናይ ወለዶ ፀገም ፈሊጥካ ኣለኻ፣ እዋ። ምፍታሕ፣ ኣቦኻ ገዲፉካ ኸይድ፣ ኣዴኻ ብንእሽተኻ ከለኻ ሕንቃቐኻ ይፀገብካ ትምርዖ፣ እዙስ ህሱ እዩ። እዋ። ብኸምዚ ዝዓበየ ቆልዓ ኖርማል ክኸውን ኣይክእልን። እቲ ሚንስ ተወቂዑ እዩ። ኣቦን ኣደን ዘለዎ ዝዓበየ መኽሰብ ንሱ እዩ። ኣብ ሕቑፊ ኣደይን ኣቦን። ኣቦ ንውላዱ ከኽብር ግዴታ እዩ። ወላዲትካሲ፣ ወላዲትካ፣ ወላዲትካና፣ ወላዲኻን ወላዲትካን ኮፍ ኢሎም ከሉ፣ ኣስተውዕል ሕጂ እዚ ዘራርባ እዚ፣ ካብ ፈላጣት ኣሕዋትና ከምኡ ተምሃሮ ኢና ወሲድና፣ ሰብ ይለቃቃሕ እንድዩ። እንድሕር ኣብ መኣዲ ነዲኻ ሕማቕ ተዛሪብዋ፣ ከም ዘይቅቡል ዘረባ ተዛሪብዋ፣ እቶም ቆልዑ ፍቕሪ ኣይፋቐሩን እዮም። እዋ፣ ግድን። ግድን ትፈልጥ ኣለኻ፣ ንጓል ንሰበይትኻ ወላ ክትቋየቓ እንድሕር ካብ ሕርቃን ንኽሽነ ክተእትዋ ኣለካ። እዋ። ወይ ደገ ትወስዳ ንዕስኪ ዘረባ ኣላኒ ናይ ኣቦይ ተኽላይ ከማን ትብላ ፈሊጥካ። እዋ። እንታይ ኣዴኺ ከምዚ፣ ግን እንታይ ኣዴኺ እንድሕር ኢልካ ኣብ ቅድሚ ደቅኻ፣ ደቅኻ ተስፋ ቆርጹ። እዋ። ክሳዕ ብኸምዚ ኣገባብ ዘዕብዩ ሰባት እዮም ምሉእ ብምሉእ ደቆም ዘይወድቁ። ጸሓፋይ እንተኾነ ልክዕ እዩ፣ ፈላጽ ዕንጨይቲ እንተኾነ እውን ክቡር እዩ፣ ሓረስታይ እንተኾነ ክቡር እዩ። እሱ ካልእ ደረጃ ናይ ናብራ እንድዩ፣ ስታንዳርድ ኦፍ ላይፍ። ግን ናይ ኣእምሮ ብስለትን ምትእስሳር ስድራ ቤታዊ እውን ክህልወካ እንድሕር ኮይኑ፣ ንስኻ ንስድራኻ ብፍቕራዊ መንገዲ ክተዕብዮም ክትክእል ኣለካ። እሞ ወዲ ጀበሊ፣ ንሎሚ፣ ጠፊእካ ስለ ዝቐነኻስ መራኸቢ እዩ። ኣብ ዝቕጽል ከዓ ካልእ ኣርእስታት ካልእ እናምጻና ኣርእስቲ ክንዕልል ኢና። ክንዕልል ኢና። ሎሚ መበል 33 ክፋል ኢና ቀጺልና ዘለና። ክንቅጽል ኢና። Thank you። እንኳዕ የቐንየልና፣ ሰላም እንኳዕ ተራኸብና። ኣብቅዓና፣ የቐንየልና። እወ፣ ዕድመን ጥዕናን ንምነየልካ። ኣሜን። ንኹልኹም ተኸታተልቲ ኤሪትሪያን ሚድያ ኔትወርክ ከዓ ኣብ ትሕዝቶን ኣቀራርባን ዘለኩም ርእይቶ፣ ከተስፍሩን ንኻልኦት ሼር ክትገብሩን በዚ ኣጋጣሚ ንላበወኩም። ዕድመን ጥዕናን ንምነየልኩም። ክብረት ይሃበልና።